ፈነወ ድምፂ ሓፋሽ ኤርትራ ኣብ ምክትታል ዘለኹም ዝኸበርኩም ሰማዕትና፣ ከምቲ ኣብ መእተዊ ዝሓበርናኩም ሕጂ ፍሉይ መደብ እዩ ክስዕብ። ፕሬዚደንት ኢሳያስ ኣፈወርቂ ኣብ ኣኼባ መሻርክቲ ሃገራት ብሪክስ ዘቕረቦ መደረ ዝድህስስ ፍሉይ ትሕዝቶ ተዳልዩ ኣሎ። ሰናይ ምክትታል። ዑደት ፕሬዚደንት ኢሳያስ ኣፈወርቂ ኣብ ሪፓብሊክ ደቡብ ኣፍሪቃ። ኣብ 2006 ብዘይወግዓዊ ርክባት ሚኒስትራት ጉዳያት ወጻኢ ናይተን ኣብቲ ግዜ እቲ ቅልጡፍ ቁጠባዊ ዕቤትን ምዕባለን እናመዝገባ ዝመጻ ሩስያ፣ ህንዲ፣ ብራዚልን ቻይናን ከም ሓሳብ ዝነቐለን ዝበሰለን ኣብ ኤካተሪንበርግ ሩስያ ብዝተቓንዐ ቀዳማይ ዋዕላ መራሕቲ ድማ ክውን ዝኾነ ብሪክስ ኣብ ዓለም ጸምባርን ማዕርነታውን ስርዓተ ምሕደራ ክህሉ፣ ኣህግራዊ ፊናንስያዊ ትካላት ንምምሕያሽ ከምኡውን ድሌታት ኣብ ምምዕባል ዝርከባ ሃገራት ንምስማር ዝሕግዝ ዝሓሸ ወካሊ ብዙሐ ቀጽራዊ ኣህግራዊ ስርዓት ንምርግጋጽ ዝነጥፍ ቁጠባዊ ቀጽሪ እዩ። እዚ ህንዲ ከም ሓምሸይቲ ኣባል ኣብ 2010 ዝተጸንበረቶን ዓመታዊ ዋዕላ መራሕቲ በብእብረ ኣብ ኣባል ሃገራት ዝቃነዕ ውድብ ኣስታት 42 ሚእታዊት ማለት 3.2 ቢልዮን ካብ መላእ ህዝቢ ዓለም፣ 27 ሚእታዊት ካብ ጠቕላላ ስፍሓት መሬት ማለት 40 ሚልዮን ትርብዒት ኪሎ ሜተር፣ 18 ሚእታዊት ካብ ኣህግራዊ ንግዲ ከምኡውን ኣስታት 23 ሚእታዊት ካብ ጃምላ ዓለማዊ ምህርቲ ዝሽፍን ቁመናን ይጸኒሕዎ። ቀንዲ ዕላማታቱ ድማ ቁጠባዊ ሽርክነት፣ ምወላ መደባት ልምዓት፣ ፖለቲካዊ ውህደት፣ ማሕበራውን ባህላውን ምልውዋጥ፣ ቴክኖሎጂን ምህዞን፣ ዘላቒ ልምዓት፣ ሰላምን ጸጥታን ከምኡውን ሓድሕድ ምትሕግጋዝ ኣብ ምምዕባል ዝርከባ ሃገራት ደቡባዊ ንፍቂ ክቢ የጠቓልል። ኣካይዳ እንኮ ቀጽራዊ ገባቲ ዓለማዊ ስርዓትን መዝማዚ መሓውራቱን ዒፍ ዝበለንን መትከላት ብሪክስ ዘማእመአንን ልዕሊ 20 ሃገራት ኣብ ዝሓለፈ ዓመታት ወግዓዊ ናይ ምጽምባር ሕቶ ከቕርባ ከለዋ፣ ሓያሎ ካልኦት ድማ ተገዳስነት ኣርእየን ይርከባ። ስለ ዝኾነ ጎኒ ጎኒ እቲ ብሪክስን ኣፍሪቃን ሽርክነት ንሓባራዊ ዕቤት፣ ዘላቒ ልምዓትን ጸምባሪ ብዙሓዊ ስርዓትን ብዝብል ቴማ ካብ 22 ክሳብ 24 ነሃሰ ሪፓብሊክ ደቡብ ኣፍሪቃ ዘአንገደቶ ድሕሪ ለበዳ ኮቪድ-19 ናይ ፈለማ ብኣካል ዝተኻየደ ዓመታዊ ዋዕላ ኤርትራ እትርከበን መሻርክቲ ሃገራትን ኣህግራውያን ዞባውያንን ውድባትን ዝተሳተፍኦ ኣኼባ ተወዲቡ። ፕሬዚደንት ኢሳያስ ኣፈወርቂ መራሒ ኣንጋዲት ሃገርን ኣቦ ወንበር መበል 15 ዋዕላ መራሕቲ ብሪክስን ፕሬዚደንት ሪፓብሊክ ደቡብ ኣፍሪቃ ሰሪል ራማፎዛ ብዝገበረሉ ዕድመ መሰረት ብ22 ነሃሰ ሰዓት 7 ንጎ ካብ ኣስመራ ነቒሉ ድሕሪ ናይ ሽዱሽተን ፈረቓን ሰዓታት በረራ ኣህግራዊ ማዕርፎ ነፈርቲ ኦሊቨር ታምቦ ኣብ ዝኣተወሉ ብናይ ክብሪ ሰልፍን ባህላዊ ጸወታታትን ዝተሰነየ ኣቀባብላ ተገይሩሉ። ፕሬዚደንት ኢሳያስ ኣብ ካልኣይ መዓልቲ ዑደቱ ምስኡ ብዝተጓዓዘ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝርከቦ ላዕለዋይ ልኡኽ ተሰንዩ ካብ ጆሃንስበርግ ኣስታት 40 ኪሎ ሜተር ርሒቓ ንትርከብ ስርዓት ኣፓርታይድ ኣብ 1976 ኣብ ልዕሊ ጸለምቲ ሰላማውያን ደቀባት ህልቂት ዝፈጸመላ ሕላገት ቃልሲ ኣንጻር ዓሌታዊ ኣገዛዝኣ ዝኾነት ታሪኻዊት ከተማ ስዌቶ እዩ በጺሑ። ነበርቲ ብዝገበርሉ ብያታዊ ጸወታታት ዝተሰነየ ምዕሩግ ኣቀባብላ ድማ ቤተ መዘከር ደቡብ ኣፍሪቃዊ ተቓላሳይን ናይ ፈለማ ጸሊም ፕሬዚደንት ሪፓብሊክ ደቡብ ኣፍሪቃን ኔልሰን ማንዴላ ከምኡውን መስሕብ በጻሕቲ ዝኾነ ታሪኻዊ ህንጻታት ህዝባዊ ዕዳጋን እናተዘዋወረ ተዓዚቡ። ብሪክስ ብ23 ነሃሰ ኣብ ዘካየዶን ኣብ ቀዳማይ መስርሕ ምስፋሕ ኣባልነት ንኣርጀንቲና፣ ግብጺ፣ ኢራን፣ ስዑድያ፣ ሕቡራት ኢማራት ዓረብን ኢትዮጵያን ብወግዒ ብምቕባል ቁጽሪ ኣባላቱ ካብ ሓሙሽተ ናብ 11 ክብ ኣብ ዘበለሉን ዋዕላ መራሕቲ፣ መራሕቲ ኣርባዕተ መስረትቲ ሃገራት ብኣካል፣ ፕሬዚደንት ፌደሬሽን ሩስያ ድማ ብማንዛ መደረ ኣስሚዖም። ፕሬዚደንት ኣንጋዲት ሃገር ኣቦ ወንበር መበል 15 ዋዕላ መራሕቲ ብሪክስ ሰሪል ራማፎዛ ኣብ ዘስምዖ መደረ፣ ምስፋሕ ኣባልነት ምሕያል ናይቲ ቀጽርን ጽልውኡን ንዝሓሸ መጻኢ ከም ዝኾነ ብምጥቃስ፣ ብዙሐ ቀጽራዊ ዓለማዊ ስርዓት ክውን ንምግባር ንዘሎ መትከል ቀጽሪ ብሪክስ ደጊሙ ኣረጋጊጹ። ሓሙስ 24 ነሃሰ ኣኼባ ብሪክስን መሻርክቱን ዝተኻየደላ ዕለት እያ። ኣብዚ ንምሉእ መዓልቲ ዝቐጸለ ኣኼባ ኣስታት 65 መራሕቲ ሃገራትን ከምኡውን ሓለፍቲ ኣህግራውያንን ዞባውያንን ውድባት፣ በብተርታ ቃሎም ከስምዑ ዕድል ተዋሂቡ። ፕረዚደንት ኢሳያስ ኣፈወርቂ ድማ ንመርገጽ ኤርትራ ኣብ ዘይፍትሓዊ እንኮ ቀጽራዊ ዓለማዊ ስርዓትን ዘስዕቦ ዘሎ ቅልውላዋትን ከቢድ ሳዕቤናቱን ዘነጽር መደረ ኣቕሪቡ። I now have the honor to call His Excellency President Isaias Afwerki, the President of the State of Eritrea. Excellency, thank you. May I first join previous speakers to express our gratitude to Your Excellency and other heads of state and governments of BRICS for convening this 15th summit. Our deepest thanks too for the people and government of South Africa for their renowned hospitality. This meeting is taking place at a critical time when our global community is at a veritable crossroads. The flaws and deficits of the prevailing ፈለማ ምስቶም ቀዲሞም ሓጎሶም ዝገለጹ ብምጽንባር፣ ንዓኻ ክቡር ፕረዚደንትን ካልኦት መራሕቲ ሃገራትን መንግስታትን ብሪክስ መበል 15 ዋዕላ ከተቃንዑ ብምብቃዕኩም እንቋዕ ሓጎሰኩም እብል። ንህዝብን መንግስትን ደቡብ ኣፍሪቃ ስለቲ ዝናውን ምዉቕን መስተንግዶኹም ዓሚቕ ምስጋና። እዚ ዋዕላ እዚ ግሎባዊ ማሕበረሰብ ኣብ ቀረና መንገዲ ኣብ ዝርከበሉ ወሳኒ እዋን እዩ ዝካየድ ዘሎ። እቲ ነጊሱ ዘሎ ሓቋፊ ዘይኮነ፣ ዘየቃዱ፣ ኢፍትሓዊ ሕግታትን መምርሕታትን ዝሕላገቱ ዓለማዊ ምሕደራ ምንቅባቱን ሕጽረታቱን ምግናን ዘየድልዮ ጉሉሕ ጭብጢ እዩ። ኣሜሪካ እትመርሖ ጸቢብ ናይ ፍሉያት ልፍንቲ ንኣስታት ሓደ ዘበን ሓበራዊ ግሎባዊ ዕብየት ዝዓንቀጸ ከቢድ ማህሰይቲ ኣውሪዱ እዩ። ድሕሪ ካልኣይ ውግእ ዓለም ክልተ ቀጽራውን ኣጋፊሩ፣ ኣብ ዝሓለፈ 30 ዓመታት እንኮ ቀጽራውነት ንምስግዳድ ዝተኻየደ ሃቐነ እልቢ ዘይብሉ ሕልኽላኽ ግጭታትን ዘይምርግጋእን ኣኸቲሉ። ሓበራዊ ረብሓን ባህግን ዝሰረቱ ትርጉም ዘለዎ ሽርክነት ኣብ መንጎ ሃገራትን ህዝብታትን ኣብ ምዕሩይ ጽንባረን ፍትሓዊ ምቅሊት ሕብስተ ሃገርን ዝምርኮስ ማሕበራዊ ስኒት መጣምሩ ሕብረተሰብ ፈጢርካ ግሎባዊ ገስጋስ ንምዕራግ ዝነበረ ዕድላት ከንቱ ገይርዎ እዩ። ኣብ ዝሓለፈ ክልተ ዘመናት ዝተመዝገበ ድንቂ ቴክኖሎጂያዊ ገስጋስ ብቕኑዕ ስነ ምግባር ዓይነት ህይወት መላእ ወዲ ሰብ ክልውጥን ንሓበራዊ ዕብየት ከገልግልን ዓቢ ተኽእሎ እዩ ነይርዎ። እንተኾነ ኣብዚ መበል 11 ሰዓት ከይተረፈ እቶም ኣውራ ተሓለቕቲ ዕብለላ ዓለምና ናብ ሪኣቶ ዘይትፈልጥ ቅልውላው ክትሽመም ይደፍእዋ ኣለዉ። ነቲ ብኣሜሪካን ኔቶን ዝምራሕ ኲናት ዩክሬን ንምጉሃር ዝረአ ዘሎ ልጓም ኣልቦ ዕርገት ወጥሪ ክትገልጾ ዘጸግም ዘስካሕክሕ ሳዕቤናት ከኸትል ዝኽእል እዩ። ኣሜሪካን ሰብ ኪዳናን ሰዓተ ታሪኽ ንድሕሪት ንምምላስን ነቲ ብቓላቶም ዘይደንን ዝብልዎ ግሎባዊ ልዕልናን ዕብለላን ንምውሓስ ብሓደገኛ መንገዲ ህልኽ ኣብ ፈተነ ቅብጸት ተጸሚዶም ኣለዉ። በዚ ፖሊሲታት እዚ ኣብ ኣፍሪቃ፣ ማእከላይ ምብራቕን ካልእ ከባቢታት ዓለምን ኣብ ዝሓለፈ ዓሰርተታት ዓመታት ዝተራእየን ዝቕጽል ዘሎን ኣዕናዊ ውግኣት ዓቐኑ ይፈላለ ይኸውን እምበር ብድምር ዘኸትሎ ዘሎ ዕንወት እምበለ መጠን ገዚፍ እዩ። ኣብ ኒጀር ዘሎ ኩነታት መርኣያ ጥራይ እዩ። መርኣያ ዘመናዊ ጊልያነት። ኩሉ እቲ ንኤውሮጳ ምንጪ ጸዓት ክኸውን ዘሎ ማዕድን ዩራኒየም ናብ ኣፍሪቃ ተመሊሱ ምንጪ ኤሌክትሪክ ናይዛ ዝተሃመሸት ኣህጉር እንተዝኸውን ነይሩ ኢልና ክንሓስብ ንኽእል ኢና። ብዛዕባ ኣፈታትሓ ግጭትን ምጽጋን ሰላምን ኩሉ ዝጸሓፍን ኣብኡ ዝነጥፍ ትካላትን ንጎኒ ኣጸጊዕና ብቐጥታ ይኹን ብውክልና ዝውላዕ ዘሎ ደማዊ ውግኣት ዝበዝሕ ካብኡ መፍትሒ ከይርከቦ ብውዲታት ዝተሓንከረ እዩ። ዓቃብ ሰላም ሓይልታት፣ ሰብኣዊ ሓገዛት ወዘተ ልዑል ግዳሰን ሰሃሮን ከም ዘሎ ንምምሳል ዘገልግል መዐገሲ ቃንዛ ጥራይ እዩ። ትካላትን ኣዕኑድ ኣምራት ግሎባዊ ምሕደራን ከምኡ እውን ኣብ ቻርተር ሕቡራት ሃገራት ተንጸባሪቑ ዝርከብ መሳጢ መትከላት ዝበዝሕ እዋን ብዘይሕጋዊ ኣሰራርሓን ሸርሕታትን ምስ ተኸርደነ እዩ። ዓበይቲ ጉዳያት ዓለማዊ ሰላም ኣብ ሕጋውያን ኣህጉራዊ ኣካላት ቀሪቡ ዝረኣየለን ብይን ዝረኽበሉን ኩነት የለን። ኣብ ክንድኡ ኪዳናትን ጥምረት ገለ ወገናትን ዓጋቲ ሓይሊ ብምዃን ኣህጉራዊ ሕጊ ንምጥሓስ ምሩጽ መሳርሒ ኮይኑ ይርከብ። ዘይሕጋውን በይናውን እገዳታት ብኣሜሪካ ዝዕብለሉ ፊናንሳዊ፣ ቁጠባውን ፍርዳውን ትካላት ከም ኣጽዋር ምግልጋልን ካልእ ኣብ ማህደሮም ዘሎ መቕጽዒ መሳርሕታትን ትእዛዞም ዘይቅበሉ ወገናት ንምግራፍ ወግሐ ጸብሐ ዝጥቀምሎም እዮም። ሞራላዊ ባይታ ንምርካብ ድማ እዞም ዓመጽትን እኩያትን ፖሊሲታት ብመሳጢ ሓረጋት ተኸሓሒሎም በቶም ሰፊሕ ዝርግሐ ዘለዎም ምእዙዛት ሚድያታቶም ብጻዕቂ ይጋውሑ። የግዳስ ምስዚ ኩሉ ሃልኪ እዚ መኣዝኑ ዝሰሓተ ሓደገኛ ፖሊሲታት ኣብ ኩሉ ኩርናዓት ዓለም ደርማስ ህዝባዊ ተቃውሞ እናፈጠረ ይመጽእ ኣሎ። ውሑዳት ንጎኒ ገዲፍካ ዝለዓለ ባህጊ ወዲ ሰብ ብጥቕልሉ ርትዕን ግዝኣተ ሕግን ዝነግሰሉ፣ ኣብ ምኽባር ናጽነትን ልኡላውነትን ሃገራት ዝምስረት፣ ንህዝብታት ርህራሄ ዘለዎ ማሕበራዊ ፍትሒ ዝማእገሩ ፋይዳ ዘለዎ ምዕሩይ ሽርክነትን ምትሕብባርን ዘረጋግጽ ቅኑዕን ፍትሓውን ግሎባዊ ስርዓት ክህሉ እዩ። እዚ ገና ቅርጺ ዘይሓዘ ባህግን ምንቅስቓሳትን ውጽኢት ክርከቦ ኣብ ዝመጽእ ወሰንቲ ዓመታት ልዑል ምውህሃድ ክጠልብ እዩ። ነዞም ክብርታትን ባህግታትን እዚኣቶም ዝቋደሱ ከም ብሪክስ ይኹን ካልኦት ኣህጉራዊ ውድባትን መድረኻትን ከኣ ርጡብ ዕላማታትን ስትራቴጂታትን ኣነጺሮም ብምቕያስ ሓላፍነቶም ክስከሙ ይግባእ። ርጡብን ሓባራዊ መረዳእታን ዝሰረቱን ቅጥዒ ዝረዓመ ለባም ኣቀራርባ ነቲ ኣብ ማህደሮም ዘሎ እከይ ስጉምታት ናይ ጸቕጢ ዓኹሊሉ ከም ዘድንኖ ርግጽ እዩ። ኣብዚ መዳይ እዚ ብዝተፈላለየ ሕርያ መጻውርን ፍጥነትን ዝስጉም ዘሎ ምልቓቕ ካብ ዶላር ብቐጻሊ ውህደት ናብ ሓባራዊ ስጉምቲ ኣምሪሑ ግጭታት ከወግድ ዝኽእል ቅዱዊ ኣህጉራዊ መድረኽ ክፈጥር ዝኽእል እዩ። ግጭታት ኣብ ዝነትግሉ ኣብ ፍትሓውን ሓቋፍን ውሳነ ዘብጽሑ ኣልያታት ክፍጠሩ ይኽእሉ። ብተመሳሳሊ ዕድላት ውሁድን ኣድማዕን ስጉምቲ ነቲ ዘይዓግብ ጥምሖም ከርውዩ ዘማዕብልዎ ኣጽዋር ኮይኑ ዘገልግሎም ዘሎ ምስ ኣህጉራዊ ሕግን ቻርተር ሕቡራት ሃገራትን ዘይቃዶ ቀይናን ፍርዳውን ካልእን መሳርሕታት ኣብ ምቕናዕ ልዑል ግደ ክጻወት ይኽእል። የቐንየለይ። Mechanisms can be worked out to expedite fair and comprehensive resolutions when and if they erupt. Similarly, the opportunities for coordinated and effective action may be explored to rectify systemic weaponization of judicial and other instruments that they have developed for ulterior ends and that are not in consonance with international law and the Charter of the United Nations. I thank you. Thank you very much, Your Excellency.